بسم الله. الحمد لله رب العالمين، والصلاة والسلام على خير خلق الله الأمين محمد بن عبد الله وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋት፣ ክቡራት ኣሓት፣ السلام عليكم ورحمة الله وبركاته. ዝሓለፈ ደርሲ ሒዝናዮ ዝነበርና፣ እዚ ኣከታቲልና እዚ ቅንያት እዚ ሒዝናዮ ዘለና፣ ከመይ ኢልና ረመዳን ንቕበሎ ዝብል ዓብዪ ኣርእስቲ ሒዝናዮ ዘለና። ዝሓለፈ ደርስና ብዛዕባ የውመ ሸክ ትበሃል በጺሕና ኣብ ሻህር ሻዕባን። ኣብዚ ሻዕባን እዚ ናይ መጨረሻ መዓልቲ ኣላ፣ ንሳ ትጽወም ዶ ኣይትጽወምን ኣብኡ ኢልና ጠጠው ኢልና ኔርና። ሎሚ እውን ከመይ ጌርና ረመዳን ንቕበሎ፣ ረመዳን እንታይ ማለት እዩ፣ ስያም እንታይ ማለት እዩ፣ ኩሉ ብዛዕባ እዚ ኣብዚ ናይ ሎማዓንቲ ደርስና ክንወስድ ኢና ብኢዝኒላሂ ስብሓነሁ ወተዓላ። ኣቐዲምና ንሸኽናና ሰላም ክንብሎ፣ ብድሕሪኡ ናብቲ መደብና ክንኣትው ኢና። ክትከታተሉና ንዕድመኩም። ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። ኣልሓምዱሊላህ ረቢል ዓለሚን። ሸኽ መሓመድ፣ ካብ ንጅምር ሕጂ ድሮ ንውሕ ዝበለ ፕሮግራማት ኣመሓላሊፍና ኣለና። እዚ ረመዳን እዚ ብኸመይ ኢና ንቕበሎ ዝብል፣ ቅድሚ ረመዳን ከኣኒ እንታይ ዓይነት ምድላዋት ክህሉ ከም ዘለዎ ኣብዚ ብስፍሕ ዝበለ ተዛሪብና ማለት እዩ። ነዚ ከዛርበና ወይ ድማ ነዚ ንዳለወሉ ዘለና ጉዳይ እንታይ እዩ እንተ ደኣ ተባሂሉ፣ ኩላ ግዜ ኣስላማይ ሪዳ ናይ ረቢ እዩ ዝደሊ፣ ፍቶት ናይ ረቢ እዩ ዝደሊ። ፍቶት ናይ ረቢ ከኣ ክትረክብ ተኾይንካ ድማ ነቲ ረቢ ዝፈትዎ ክትፈትዎ ኣለካ። ወሊዛሊክ ረብል ዓለሚን ድፈትዎም ካብ መኽሉቂን ኣለዉ። ንዕኦም ትፈቱ። መሰለን ኣንብያ ፍቱዋት ድኾኑ ኣብ ረቢ እዮም። ንኣንብያ ንፈቱ። ካብ ኩሎም ደቂ ሰባት ድማ ፍልይ ዝበሉ ድማ ነቢና ሙሓመድ ዓለይሂ ሰላቱ ወሰላም ናብ ረቢ ዝተፈትዉ እዮም። መሓባ ናትና ምስ ረሱል ዘለና ድማ ዝያዳ ኸውን። ከምኡ ንሰሓባ፣ ከምኡ ንሳሊሒን ንፈቱ። እዚ ኣብ ደቂ ሰባት ረቢ ዝመረጾም ማለት እዩ። ከምኡ ድማ ቦታታት ኣሎ ረብል ዓለሚን ዝፈትዎ ዝመረጾ ኣሎ። መከ ኣልሙከረማ፣ መዲና ኣለና፣ ቤተል መቅዲስ ኣሎ። ብሓፈሻ ድማ መሳጊድ ናብ ረቢ ዝተፈትዎ እዩ። ነቲ ረቢ ዝፈትዎ ንፈቱ። ግዜ ድማ ኣሎ ረብል ዓለሚን ዝፈትዎ። ሕጂ እታ ግዜ ካብተን ፍትዋት ዝኾነት ድማ እዛ ሻህር ረመዳን እያ። ሻህር ረመዳን ብልጽቲ እያ። ብልጽቲ ስለ ዝኾነት ድማ ረቡና ዓዘ ወጀል ድማ እቲ ብሉጽ ዝኾነ ቃል ናይ ረቢ ድማ ኣብ ረመዳን ወሪዱ ማለት እዩ። እዘን እዚ ረመዳን እዚ ዓብይ ነገር እዩ፣ ረቢ ዝፈትዎ እዩ። ነቲ ረቢ ዝፈትዎ ድማ ክንፈትዎ ኣለና ማለት እዩ። እዘን እዚ ኩሉ እዚ ንዛረበሉ ዘለና ነዚ ዓብይ ጋሻ እዚ ዝመጽእ ዘሎ ረመዳን ብኸመይ ክንቅበሎ ከም ዘለና ኣብ ዝሓለፈ ተዛሪብና። ሕጂ ኸኣ ከምዚ ዝበልካዮ ድማ እንታይ እዩ እዚ ረመዳን እዚ ኢልና ናብኡ ኣድሂብና ክንዛረብ ከለና፣ እቲ ሰብ ዝያዳ ከተኩረሉ ዘለዎ ረመዳን ክመጽእ ከሎ ከም ካሊእ ኣዋርሕ ኣይኮነን፣ ፍሉይ እዩ። ሓታ እቶም ቀዳሞት ዝነበሩ ኣኢማ ምስ ክታብቲ፣ ምስ ኣሓዲስ፣ ምስ ፍቅህ ዝውዕሉ ዝነበሩ፣ ረመዳን እንተ ደኣ መጺኡ ክታብቶም ጠቕሊሎም የቐምጥዎ ማለት እዮም። እዚ ሻህር ናይ ዒባዳ እዩ። ዳሕራይ እውን ክመጸና እዩ። ረሱል ዓለይሂ ሰላቱ ወሰላም ኣብቲ ዓሽር ኣልኣዋኽር ከመይ ከም ዝኾነት ህይወቶም ማለት እዩ። እዘን ረበል ዓለሚን ኣላሁ ዓዘ ወጀል ኣብ ቁርኣን እንታይ ኢሉ? "ወረቡካ የኽሉቁ ማ የሻእ ወየኽታር።" ረቢ ድላዩ ይኸልቕ። ንምንታይ እዚ ኸሊቕካዮ ድብሎ የለን። የፍዓሉ ማ የሻእ ረቡና። ካብቶም ዝኸለቖም ድማ ይመርጽ። እምበኣረይ ምርጽቲ ግዜ ገይረያ ዘለኹ ኢሉ እዛ ረመዳን እዚኣ ማለት እዩ። ኢዘን እምበኣረይ ነዚ ረመዳን እዚ ክመጽእ ከሎሲ ብቐሊል ክንርእዮ የብልናን። ከምዚ ዝበልካዮ ድማ ብዛዕባኡ እውን ክንፈልጦ ዝግብኣና ብዙሕ ነገራት ኣሎ ማለት እዩ። ያ ሰላም፣ ያ ሰላም። እዚ ፈድሊ ምን ኣላህ ስብሓነሁ ወተዓላ። ብፍላይ እቲ ነገር ከምቲ ዝሓለፈ ኢልኩምና ነይርኩም፣ እቲ ዕልሚ ኣብ ክልተ እዩ ድኽፈል ኢሎም። እቲ ዕልሚ ኣሎ፣ ፈርድ ኪፋያ ዝኾነ ዕልሚ ኣሎ፣ ፈርድ ዐይን ዝኾነ ዕልሚ ድማ ኣሎ። ሕጂ እቲ ፈርድ ኪፋያ እቲ ኩሉ ሰብ ዓለም ክኸውን ኣይጥለብን እዩ። ግን ካብቶም ኡማሲ እንታይ ክህልዉ ኣለዎም? ብዛዕባ ሓላል ወልሓራም ዝፈልጡ ክህልዉ ኣለዎም። ብዛዕባ ሚራስ ዝፈልጡ ክህልዉ ኣለዎም። ከምዚ ከምዚ ዝኣምሰለ ብዛዕባ ተፍሲር፣ ብዛዕባ ሓዲስ ዝፈልጡ ክህልዉና ኣለዎም። እዚ ፈርዲ ክፋያ እዩ። እንተዛ ጽባሕ ድሕሪ ጽባሕ ድበሃል ዘሎ ወይ ዝመጽእ ቅንያት ድመጸና ዘሎ እዚ ረመዳን እዚ ብዛዕባኡ ምፍላጥ ግን እዚ ኩሉ ሙከለፍ እስላማይ ዘበለ ንኽጸውም ረቢ ስብሓንሁ ወተዓላ ድገደዶ ዘበለ ሰብ ብዛዕባ ረመዳን ከመይ ጌርካ ይጽወም፣ እንታይ እዩ እቲ ክገብሮ ዝግባእ፣ እንታይ እዩ እቲ ክገድፎ ዝግባእ ንኽፈልጥ ግድን ይኾኖ ማለት እዩ። እዚ እንታይ ይብልዎ ሕጂ? ፈርድ ዐይን ይብልዎ። ነዚኦም ከኣ ነቢ ዓለይሂ ሰላቱ ወሰላም እንታይ ኢሎምና? ተዓሉሙ ልዕልም ፈሪደቱን ዓላ ኩሊ ሙስሊሚን ወሙስሊማ። እስላማይ እስላመይቲ ክመሃሩ ብዛዕባ ዲኖም ግድን ድኾኖም ድበሉና እዚ ዓይነት ፍልጠት እዩ ማለት እዩ። ኢዘን እዘን ቅንያት እዚኣተን ረመዳን ንጽበያ ኣለና። ረመዳን ቅድሚ ምእታዉ እንታይ ክንፈልጥ ይግባኣና? ረመዳን ማለት ብምንታይ እዩ ኣተሓሒዙ ሰብ ድፈልጦ ሕጂ? ረመዳን ሶም ማለት እዩ። ሶም ከኣ ረመዳን ማለት እዩ። እቲ ፈድል ናይ ረቢ ስብሓንሁ ወተዓላ ነዚ ወርሒ እዚ ከመይ ገይሩ ረብና ስብሓንሁ ወተዓላ ከም ደብለጾ። ሕጂ እቲ ስያም እንድሕር ደኣ ኢልና ረቢ ስብሓንሁ ወተዓላ ንኽንጸውም ፈርድ ዝገበረልና፣ እኳ ደኣ እተን ሓሙሽተ ኣርካን ልእስላም ተባሂለን ዝጽውዓ ኩሉ ዋላ እዞም ንኣሽቱ ደቅና ቆልዑት ወዲ 6 7 ዓመት እንድሕር ደኣ ሓቲትካዮም እንታይ ኣርካን ልእስላም እንድሕር ደኣ ኢልካዮ፣ ሸሃደቱ ኣን ላ ኢላሃ ኢለላህ ወኣነ ሙሐመድ ረሱሉላህ፣ ዳሕራይ እንታይ ይብል? ኢቃሙ ሰላት፣ ኢታኡ ዘካት፣ ሶም ረመዳን ይብል። እዛ ሶም ረመዳን እዚኣ ካብተን ሩኩን ምን ኣርካን ኣልእስላም እያ። ጠይብ፣ እንታይ ማለት እዩ እዚ ሶም ከኒ? ሕጂ ክንፈልጥ ኣለና፣ ምሽ ኢልና ግድን እዩ ክንፈልጥ ኣለና ኢልና ኣለና። እንታይ እዩ እዚ ስያም እዚ? ስያም ማለት እዞም ዓረብ ጽቡቕ ናቶም እንታይ እዩ? ሓታ ዑለማእ ክዛረቡ እንከለዉ ኣቐዲሞም ናብቲ ቋንቋ ዓረብሲ እንታይ እዩ እቲ ትርጉሙ ናብኡ ይወስዱና። ንምንታይ? እቲ ኣተሓሳስባ ሰብ ምእንቲ ከይፈላለ ሓደ ትርጉም ዝሓዘ ምዃኑ ክፍለጥ ምእንቲ እቲ ጉዳይ፣ ሓጹር ዘለዎ ትርጉም ዝሓዘ ምዃኑ እቲ ጉዳይ ንኸፍልጡና ብትርጉም ቅድም ይትርጉምዎ። ዳሕራይ ኣብ ሸርዒ ኸ ምስቲ ትርጉም ተተሓሓዘ ድዩ ወላ ካብኡ ድፈላለይ ነገር ኣለዎ ኢሎም ከኣ ኣግፋሕ ኣቢሎም ድማ ይገልጹልና። ሕጂ እንታይ ይብሉ ዑለማእ ክብሉ እንከለዉ፣ ስያም ማለት እኮ ይብሉ፣ እዚ ጾም ማለት እኮ እንታይ ማለት ኢሎም? ኣልኢምሳክ ኢሎም። እዚ ካብ ሓደ ነገር ምቑጣብ ማለት እዩ ኢሎም። እንድሕር ሓደ ሰብ ኣይዛረብን እየ ሎማዓንቲ ጾይመ እየ ደለኹ ተኢሉ፣ ናይ ዘረባ ጾይሙ ኣሎ ማለት እዩ። ኣይበልዕን እየ ጾይመ እንድሕር ደኣ ኢሉ፣ ናይ ብልዒ ጾም ገይሩ ኣሎ ማለት እዩ። ናይ ምስታይ ተኢሉ፣ ናይ ምስታይ። ወሊዛሊካ እንታይ ኢላ እሙና መርየም ዓለይሃ ሰላም፣ ኣዲኡ ነቢዩላህ ዒሳ ዓለይሂ ሰላቱ ወሰላም ኢላ፣ ኢኒ ነዘርቱ ሊራሕማኒ ሰውማ ኢላ። ሽዑ እንታይ ኢላ? ፈለን ኡከሊመ ልየውመ ኢንስያ። ደቂ ሰባት ትበሃል ሎማዓንቲ ኣይዛረብን እየ፣ ጸይመ እየ ደለኹ፣ ኣፈይ ሎጊመ እየ ደለኹ፣ ኢምሳክ ገይረ እየ ደለኹ ኢላ ተዛሪባቶም። ኢዘን እንታይ ማለት እዩ? ጾም ማለት ኢምሳክ፣ ካብ ሓደ ነገር ምቑጣብ ማለት እዩ ኢሎም እቶም ዑለማእ ብቋንቋ ዓረብኛ ነዚ ስያም ትርጉሙ ይነግሩና ማለት እዩ። ባረከላሁ ፊኩም። ማሻኣላህ። ሕጂ ከምዚ ዝበልካዮ ኩላ ግዜ እምበኣሪ ኣብ ሸርዒ ድመጽእ ቃላት ቅድም ብቋንቁኡ ክንፈልጦ እንከለና ዝያዳ እዩ እቲ ማዕና ዝበርሃልካ። ኣሕያነን ኣሎ ኣብ ሸርዒ እንታይ ይገብሮ፣ በቲ እቲ ቋንቋ የምጽኦ ካሊእ ይደሊ ማለት እዩ። ኣሕያነን ድማ ነታ ቋንቋ ንዓ ጥራሕ ይደልያ ማለት እዩ። ሕጂ መሰለን ሰላት እንድሕር ደኣ ኢሉ፣ ኣቂሙ ሰላት እንተ ደኣ ኢሉና፣ እታ ሰላት ፍልጥቲ ዝኾነት ርኩዕ ስጁድ ደለዋ፣ ኣላሁ ኣክበር ኢልካ ትጅመር፣ ኣሰላሙ ዓለይኩም፣ እዚኣ ሰላት ማለት እያ። ሓንሳብ ሓንሳብ ነዛ ሰላት እዚኣ በታ ቋንቋ፣ ሰላት ማለት እኮ ዱዓ ማለት እኮ እዩ። ኣብ ቋንቋ ዓረብ ሕጂ ዱዓ እዩ። ሕጂ እዚ ዓቢ ነጥቢ ኢኻ ኣልዒልካዮ ዘለኻ ሸኽ መሓመድ። ብቋንቋ ምፍላጥ ንኹሉ ነገራት መፍትሒ እዩ ዝገብረልካ። መሰለን ኣላሁ ዓዘ ወጀል፣ ኢነ ላሃ ወመላኢከተሁ ዩሰሉነ ዓለ ነቢ ያ ኣዩሃ ለዚነ ኣመኑ ሰሉ ዓለይሂ ወሰሊሙ ተስሊማ ኢሉ። ሕጂ እንታይ ይብል ሰብ? ዋ፣ ከመይ ማለት እያ ደኣኒ ኢነ ላሃ ወመላኢከተሁ ዩሰሉና እንድሕር ኢሉ፣ እዚኣ ብቋንቋ ኣደላ። ሰላት ማለት ዱዓ ማለት እዩ። ኣይዋ። ኢዘን ዱዓ ካብ ረቢ፣ እታ ዱዓ ከም ዘላታ፣ ናይ ረቢ እንታይ ማለት እዩ እንተ ኢልካ፣ ኣሰናእ ማለት እዩ። ረብል ዓለሚን ስኒ ይንእዶ ምዃኑ ንረሱል ዓለይሂ ሰላቱ ወሰላም ገሊጹልና። ያ ኣዩሃ ለዚነ ኣመኑ ሰሉ ዓለይሂ ወሰሊሙ፣ ንስኻትኩም ድማ ሰላት ግበርሉ ክበሃል ከሎ ዱዓ ማለት እዩ። ኣላሁመ ሰሊ ዓላ ሙሓመድ ወዓላ ኣሊ ሙሓመድ ክንብል ከለና ነድዑ ላህ ዓዘ ወጀል ማለት እዩ። ሕጂ ርኢኻ፣ እዚ ናይ ቋንቋ ምፍላጡ ኣገዳሲ እዩ ማለት እዩ። ድሕሪ ብቲ ቋንቋ ምእታውና ድማ ኣብቲ ሸርዒ ኸ እንታይ ማለት እዩ ንብል። ሕጂ ስያም ከምዛ ዝበልካያ ቋንቋኣ ምቁጣብ ማለት እዩ። ኣብ ሸርዒ ኸኒ ክብለና እዩ ሓደ ሰብ። ኣብ ሸርዒ ድማ ምቁጣብ እዩ። ኣልኢምትናዕ ሚን ኣልኣክሊ ወሹርቢ ወልጅማዒ ሚን ጥሉዕ ኣልፈጅር ኢላ ቁሩብ ሸምስ። ሕጂ ካብታ ንግሆ ጸሓይ ትበርቀላ ፈጅሪ ጀሚርካ ክሳብ ዝመሲ ዘሎስ ትቁጠብ። ካብ ምንታይ ክቁጠብ? ካብ ዝብላዕ፣ ካብ ድስተይ፣ ካብ ጾታዊ ርክብ። እዚአን ሕጂ እንታይ ኮይና? እታ ስያም። ሕጂ ብቋንቁኡ ፈሊጥካ ብሸርዒ ክትፈልጦ ከለኻ እዚ ዓብዪ ኒዕማ እዩ ማለት እዩ። ወሊዛሊክ ጀዛሁሙላህ ኸይር፣ እቶም ድሓለፉ ረመዳን ክመጽእ ከሎ ታዕሪፍ ናይ ስያም ሉቐተን ከምዚ እዩ፣ እስጢላሓን ከምዚ እዩ እንዳበሉ ዝዕልሙና ዝነበሩ ነዚ ምእንቲ ንኽበርህ ማለት እዩ። ስለዚ እምበኣረይ፣ ኣብ ቋንቁኡ ፈሊጥና ኣብ ሸርዒ ድማ ካብ ዝብላዕ፣ ካብ ድስተይ፣ ካብ ጾታዊ ርክብ፣ ሚን ጥሉዕ ኣልፈጅር ኢላ ቁሩብ ሸምስ ተምተንዕ፣ ካብዚ ክትቁጠብ ኣለካ ማለት እዩ። ናዓም። ሰላም ጀሚል። ሕጂ እዚ፣ እቲ ካልእ ሽግራት ዘሎ ጠብዓን እንሻላ ናቱ ደርሲ ክመጸና እንዲ ብኢዝኒላህ ስብሓንሁ ወተዓላ። ካልእ ካልእ ነገራት ኣሎ ምስኡ ተተሓሓዘ ዝመጽእ ብልዒ ደይኮነ ኮይኑሲ ግን ብኻልእ መንገዲ ገይሩ ናብ ኣካልና ዝኣቱ ነገር ኣሎ። ሕጂ እዚ ዝጠቐስኩሞ ሸኽ ሳልሕ ነዚ ሓል ገብረልና ማለት እዩ። እዛ ታዕሪፍ እዚኣ ዝገበርኩምላ ሕጂ እቶም ዑለማ ክዛረቡ እንከለዉ እኮ ሓታ እቲ ታዕሪፍ ናቱ ዝኾነ ነገር መግለጺ ናቱ ክህብሉ እንከለዉ እንታይ ይብሉሲ? ጃምዕ ማንዕ ይብልዎ። ያዕኒ እዚ እክብ ድበለ ጠቕልል ኣቢሉ ሓሳብ የምጽኣልካ እሞ ኸኣ ኣብ መንጎኡ እንታይ ደይብሉ፣ ፎጓታት ደይብሉ፣ እዚኣስ ረኺበላ ዘይበሃል ታዕሪፍ ገይሮም ይገልጽዎ ነቲ ዕልሚ። ማሻኣላ ተባረከላ። ካብዚ ሕልፍ ኢልና እንታይ ንብል? እዚ ረመዳን እዚ ኸ እንታይ እዩ እቲ ሑክም ናቱ? ክንጸውም ግድን ድዩ? ወላ ሱና ድዩ? ወላ እንታይ እዩ እንድሕር ደኣ ኢሉ፣ ነቢ ዓለይሂ ሰላቱ ወሰላም፣ ጅብሪል ዓለይሂ ሰላቱ ወሰላም ካብ ረቢ ተላኢኹ መጺእዎም ሰሓባ እንከለዉ ምስኦም ኮፍ ኢሉ ዓሊምዎም ነቢ ዓለይሂ ሰላቱ ወሰላም። እዞም ኩሎም ይርእዩ ኣለዉ፣ እዚ ጋሻ እዚ ደኣ ምን እዩ መጺእና ዘለዉ እንዳበሉ እንታይ ምሂርዎም? ካብኣተን እዘን ሓሙሽተ ኣርካን ኣልእስላም ምሂርዎም። ብድሕሪኡ ኣብታ መጨረሻ እንታይ ኢልዎም? ወሰውሙ ረመዳን ምስ በሎም ክኸይድ እንከሎ ኩሉ ወዲኡ እቲ ዕልሚ ናቱ ናይ ኣርካን ኣልእስላም ወልእሕሳን፣ ወልኢማን ወልእሕሳን ምስ መሃሮም ብድሕሪኡ እንታይ ኢሎም ነቢ ዓለይሂ ሰላቱ ወሰላም? እዚ እኮ ጅብሪል መጺእኩም ዘሎ ዲን ናትኩም ንኽምህረኩም ኢሉ ኢሎም ኣነቢ ዓለይሂ ሰላቱ ወሰላም ነጊሮምና። ኢዘን እዚ ዲን እዩ፣ ሩክን ኢሎም ዑለማ ድማ ንጸዊዖሞ። ሓደ ሰብ እንድሕር ደኣ ኣብ ዓዱ ኣሎ ኮይኑ፣ ደይገያሻይ ተኾይኑ፣ ጥዕና ሙሉእ እንድሕር ደኣ ኣለዎ ኮይኑ፣ ዓቕሚ ኣዳም ድበጽሐ እንድሕር ደኣ ኮይኑ፣ እዚ ሰብ እዚ፣ ከምኡ እውን ጓል ኣንስተይቲ እንድሕር ደኣ ዑዝር ሸርዒ ደይብላ እንድሕር ደኣ ኮይና፣ እዚኣቶም ንኽጾሙ ረቢ ስብሓንሁ ወተዓላ ግድን ገይሩሎም ማለት እዩ። እዞም ሰባት እዚኣቶም ኢዘን ዝኾነ ሰብ እንድሕር ደኣ ሓቲቱና እንታይ እዩ ሕኩም ናይ ረመዳን፣ እንታይ እዩ ውሳነ ናቱ ኣብ ረቢ ስብሓንሁ ወተዓላ፣ ፈርዲ እዩ። ካብኡ እንድሕር ደኣ ግልል ኢሉ ሓደ ሰብ እዚ ንመቕጻዕቲ እንታይ ይገብሮ? የቃልዖ ማለት እዩ። ነስኣሉ ላህ ሰላማ ወል ናዓም፣ ናዓም። ኩላ ግዜ ጠብዓን እዚ ፈርዲ እዩ፣ እዚ ዋጅብ እዩ ክንብል እንከለና መርትዖ ካብ ቁርኣን ካብ ሱና ኣለና ማለት እዩ። እምበኣረይ ሕጂ እዛ ረመዳን እዚኣ ፈርዲ እያ ማለት እዩ። ኣወለን ብቁርኣን ልከሪም ኣለና፣ ኣልቁርኣን ልከሪም ወሱነት ነቢ ስ ላ ሰለም ወእጅማዕ ኣልሙስሊሚን ፈርዲ እያ ኢሎም ማለት እዮም፣ ዋጅብ እዩ ማለት እዩ። ሊኣኑ ረቡና ዓዘ ወጀል ዋድሕ ድኾነት ኣያ ኣብ ሱረት ልበቀራ፣ ያ ኣዩሃ ለዚነ ኣመኑ ኩቲበ ዓለይኩም ስያም ኢሉ። ኩቲበ ፉሪዳ ማለት እዩ። ፈርዲ ገይርዎ እዩ ረቢ ስብሓን ወተዓላ። ኩቲበ ዓለይኩም ስያም ከማ ኩቲበ ዓለ ለዚነ ሚን ቀብሊኩም። እዛ ስያም ሓታ ነቶም ቅድሜና ዝነበሩ እውን ተኣዚዛ ነይራ። ኢዘን እምበኣሪ ረብል ዓለሚን ካብቲ ዝፈትዎ ዒባዳ ስያም እዩ ማለት እዩ። ኢዘን ብቁርኣን ልከሪም ዋጅብ ምዃኑ ፈሊጥና፣ ብሱነት ነቢ ስ ላ ሰለም ነልካ ሓዲስ ጅብሪል ኣለና። ከምኡ እውን ሓደ ናብ ረሱል ዓለይሂ ሰላቱ ወሰላም መጺኡ፣ ሓዲስ ኣለና፣ ሓዲስ ጠልሓ ይብልዎ ማለት እዩ። ሰይድና ጠልሓ ብኒ ዓብድላህ ረዲየላሁ ዓንሁ እዩ። ሓደ እዋን ምስ ረሱል ኮፍ ኢልና ከለና ሓደ ኣዕራቢ መጺኡ፣ ካብ ሃገረሰብ እዩ መጺኡ፣ እቲ ጸጉሩ ብትንትን ድበለ፣ ካብ ሃገረሰብ ድመጹ ጥብዓን መጺኦም ኣብኡ ከለዉ እቲ ደድልዮም ሙባሽር እዮም ድሓቱ ነይሮም። ከምዚ፣ ንረሱል ገሊኦም ነይሮም ምስ ረሱል ዝነብሩ እቶም ደቂ መዲና ቁሊሕ ኢሎም ኣይሪኦምን ነይሮም። ካብ ሃገረሰብ ድመጹ ግን ደድልዮም ሕትት ኣቢሎም እዮም ዝኸዱ። ብዙሕ ነገራት እቲ ናይ ኣዳብ ወይ እቲ ናይ ክስታይ ኣብ፣ ከምዚ ነቢ ዓለይሂ ሰላቱ ወሰላም ድበሎ መን በዳ ፈቀድ ጀፋ ይብሉ። ካብ ከተማ ውፅእ ዝበለ፣ እንታይ ትርር ድበለ እዩ። ሕጂ መጺኡ ሓቲትዎም። ሓደ ሰሓባ እውን ይሕጎሱ እዮም ነይሮም፣ ከምዚ ከምኣቶም ክመጹ ከለዉ። ሓደ እዋን ስኒ ኣብ መንበር ከለዉ ነቢ ኹጥባ እንዳገበሩ፣ "ያ ረሱላላህ፣ መተ ሰዓ?" ኢልዎም። "መዓስ እዩ እቲ የውመል ቅያማ?" ኢልዎም። ነቢ ዓለይሂ ሰላቱ ወሰላም ሰለስተ ግዜ፣ ኣብ መንጎ ኹጥባ ክዛረቡ ይደለዩን ወዲኦም። ዳሕራይ "ኣበይ ኣሎ እቲ ድሓትት ዝነበረ?" ኢሎም። "ኣነ እየ ዝሓተትኩ" ኢልዎም። "ማዛ ኣዕደድተ ለሃ? መዓስ እያ ቅያማ ኢልካ ትሓትት ዘለኻስ እንታይ ኢኻ ኣዳሊኻ?" ኢሎሞ። "ወላሂ" ኢልዎም፣ "ያ ረሱላላህ፣ ብዙሕ ስራሕ፣ ሰላት ይኹን ስያም እኮ የብለይን። ላኪን ኢኒ ኡሒቡላሃ ወረሱሉሁ" ኢልዎም። ረብን ረሱልን ፈቱ እየ ኢልዎም። ዳሕራይ ነቢ ዓለይሂ ሰላቱ ወሰላም እንታይ ኢሎሞ? ኣንታ መዓ መን ኣሕበብታ ኢሎሞ። እስኻ ምስ ዝፈተኻዮ። ወላሂ ይብሉ ሰሓባ፣ ከምዛ መዓልቲ እዚኣስ ተሓጒስና ኣይንፈልጥን ይብሉ። ምኽንያቱ ምስ ዝፈተኻዮ እንድሕር ኮይንካ፣ ንሕና ኢሎም ንኣቡበከር ንፈቱ፣ ንረሱል ንፈቱ፣ ንዑመር ንፈቱ ይብሉ ነይሮም እቶም ሰሓባ። ረቢ ድማ እንሻ ኣላህ ምስኦም ክብረና። ሕጂ እዚ ሰብኣይ መጺኡ ንረሱል ዓለይሂ ሰላቱ ወሰላም ሓቲትዎም። እንታይ ኢልዎም? ኣኽቢርኒ ሚማ ፈረደ ላሁ ዓለያ ሚነ ስያም። እታ ፈርዲ ዝገበረለይ ንዓ ጥራሕ ንገሩኒ። ሱና ገለመልታት ደይብላ፣ እታ ፈርዲ ድሕተተላ የውመል ቅያማ ንዓ ንገሩኒ ኢልዎም። ኢሎሞ ነቢ ዓለይሂ ሰላቱ ወሰላም፣ ሻህሩ ረመዳን ኢላ ኣን ተጠዋዕ ኢሎሞ። እታ ሻህር ረመዳን እያ፣ ብጀካ ስያም ነዋፍል ክትጸውም ተደሊኻ ኢሎሞ። ወላሂ ኢሉ ብዙሕ እንድዩ ሓቲትዎም። ወላሂ ኢልዎም፣ ካብታ ፈርዲ ካብኣ ንንየው ኣየጉድልን እየ፣ ካብኡ ንላዕሊ ድማ ኣይውስኽን እየ ኢልዎም። ዳሕራይ ኢሎሞ ነቢ ዓለይሂ ሰላቱ ወሰላም፣ ኣፍለሓ ኢን ሰደቅ ኢሎም። ሕጂ እንታይ ማለት እዩ? ካብዚ ንርድኦ፣ እታ ፈርዲ ዝኾነት ኣየነይቲ እያ ተተባሂሉ ካብ ስያም ሰብ ክጥንቀቐላ ዘለዎ፣ ክፈልጣ ዘለዎ፣ ከምዚ ሕጂ ታዕሪፍ ድሃብናዮ ማለት እዩ። ጓል ኣንስተይቲ መዓስ ተፍጥር፣ መዓስ እያ ኸ ቃዳእ ትገብረሉ፣ እዚ ኩሉ እዚ ሊኣኑ ፈርዲ እዩ። ፈርዲ ዝገበረለይ ረብስ ንገረኒ ኢልዎም። ወላሂ ፈርዲ ዝገበረልካ ክትጾማ፣ ፈርዲ ማለት ድማ ማ ዩሳቡ ፋዒሉሁ ወዩዓቀብ ታሪኩሁ ማለት እዩ። ተሰሪሕካዮ ኣጅሪ ኣለካ፣ ተደይሰሪሕካዮ ድማ ክትቅጻዕ ኢኻ ማለት እዩ። እዘን እምበኣሪ ስያም ብልቁርኣን ወብሱና ወኢጅማዕ ልሙስሊሚን፣ እዚኣ ሓንቲ ካብተን ፍሩድ ዝኾነት እያ ማለት እዩ። ዓቢ ዘረባ እዩ፣ ስብሓንላህ። እኳ ደኣ ከነጠንቅቖ ዝግብኣና እንታይ ኣሎ? ሕጂ ሓታ እቶም ዑለማእ ድብልዎ ሲ፣ ገለ ገለ ሰባት ኣለዉ፣ ሕጂ ረቢ ስብሓንሁ ወተዓላ ተውባ ይበለልና ይበሎም፣ ደይጾሙ ሰባት መሰለን። እዞም ሰባት እዚኣቶም ክጓየዩ ኣለዎም፣ ናብ ጾም ክኸዱ ኣለዎም። ንምንታይ? ኣዱንያ መዓስ ትመውት፣ መዓስ ካብዛ ዱንያ እዚኣ ትላቐቕ ኣይትፈልጥን ኢኻ። ግን እቲ ናይ ምግዳፍ እንታይ ዓይነት ኣለና? ክልተ ዓይነት ምግዳፍ ኣለና። እቲ ቀዳማይ ምግዳፍ ብትህኪት ማለት እዩ። እዚ ሰብ እዚ ህኩይ ኮይኑ፣ ሕማቕ ኣዕሩኽቲ ኣለውዎ፣ ድስሕብዎ፣ ናብ ሸር ዝወስድዎ ገለ፣ እዚኣቶም ረቢ ተውባ ይበለልና እንዳበለ እቲ ስያም ይገድፎ ማለት እዩ። እዚ ዓይነት እዚ የስተሕቁ ልዕቃብ። ረቢ ስብሓንሁ ወተዓላ እንተደልዩ ይቐጽዖ፣ እንተደልዩ ድማ ያዕኒ ነዚ ሰብ እዚ ይሳምሖ፣ ንጀና የእትዎ ማለት እዩ። ግን እቲ ገይርዎ ደሎ ዓብዪ ካብቲ ዓበይቲ ሙንከራት ናይ ዲን፣ ያዕኒ ፈርዲ እዩ ገዲፉ እዚ ሰብ እዚ ማለት እዩ። ካልኣይ ዓይነት ኣለና ዝገድፍ። እዚ ካልኣይ ዓይነት እንታይ እዩ? እዚ ኢንካር ድገብር። ሕጂ እኳ ክንጥንቀቕ ደለና፣ ገለገለ ከም ዝጸወታ መሲልዎ እንታይ ይገብር? ዝኾነ ዘረባ ድርብይ የብል። ኦ፣ እንታይ ስያሙ እዩ ዝኸ? ግደፍና እንዶ፣ ከምዚ ዝበሃል ነገር የለን ዓይነት ናይ እቲ ፈርዲ ደይ ምዃኑ ዓይነት ኣዘራርባ እንድሕር ደኣ ካብ ልቡ ደውፅእ ኮይኑ እዚ ሰብ እዚ፣ እዚ ማዕጾ ከፊቱ ካብ እስልምና ወፅእ ኣሎ ማለት እዩ። ንስኣል ላህ ሰላም ወልዓፍያ። ክንጥንቀቐሉ ከቢድ ነገር ምዃኑ፣ ወላ እውን ንጸወታ እንድሕር ኢልካ ኾንካ ማለት እዩ። ገለገለ ሰባት ኣነ ዝጻወት እንድየ ነይረ፣ መዓስ ንኸምዚ ኮይኑ? ወሊዛሊክ ኣላህ ስብሓንሁ ወተዓላ እንታይ ኢልዎም ነቶም ሰሓባ እንዳኸዱ እንከለዉ ምስ ነቢ ዓለይሂ ሰላቱ ወሰላም ንጅሃድ እንዳኸዱ እንከለዉ፣ እቶም ገሊኦም ሲ ክላገጹ ጀሚሮም። እዚኦም ቁራእ ናትና ትርእይዎም ዘለኹም ሲ፣ እዚኦም ከብዶም ኣግጂፎም ድኸዱ፣ ጥራሕ ምብላዕ እንታይ ይፈልጡ፣ ገለ ዓይነት ኢሎም ብኦም ከናሽዉ ጀሚሮም፣ ብነቢ ዓለይሂ ሰላቱ ወሰላም፣ ከምኡ እውን በቶም ዓበይቲ ሰሓባ። ረቢ ስብሓንሁ ወተዓላ ሓደ ካብቶም ሰሓባ ሰሚዑ እንዳጎየ ንነቢ ዓለይሂ ሰላቱ ወሰላም ክነግሮም ምስ ከደ፣ ረቢ ስብሓንሁ ወተዓላ ቅድሚኦም ኣያት ኣውሪድሎም ንነቢ ዓለይሂ ሰላቱ ወሰላም። እንታይ ኢልዎም? ቁል ኣቢላሂ ወኣያቲሂ ወረሱሊሂ ኩንቱም ተስታዚኡን ቀድ ከፈርቱም ባዕደ ኢማኒኩም ኢልዎም። ንስኹም ከፊርኩም ኢኹም፣ ወፂእኩም ኢኹም። ሕጂ እሶም እንዳጎዩ መፂኦም ነቢ ዓለይሂ ሰላቱ ወሰላም፣ ያ ረሱሉላህ፣ ንፃወት እንዲና ኔርና፣ እዚ መንገዲ መቑረፂ ኢልና ኢና እኮ ንኸይድ ኔርና። ነቢ ዓለይሂ ሰላቱ ወሰላም ንዓ ጥራሕ ይደግሙሎም ነዘን ኣያት እዚኣተን። ኢዘን እዞም ሰባት ክጥንቀቑ ዘለዎም ንብል እንታይ እዩ? ወላ እንዳተፃወትካ ነቲ ፈርዲ ነገር ብእኡ ምንሻው፣ ብእኡ ገለ ምዝራብ ከቢድ ነገር ምዃኑ ክንጥንቀቐሉ ዝግብኣና ነገር እዩ ማለት እዩ ብኢዝኒላሂ ስብሓነሁ ወተዓላ። ናዓም፣ ናዓም። ዳኢመን ጠብዓን ኣብ ሸሪዓ ድመጸ ትእዛዛት ናይ ረቢ ስብሓነሁ ወተዓላ፣ ካብኡ ድኾነ ይኹን ነገራት እስትህዛእ ይኹን፣ ከምዚ ክንብሎ ዝጸናሕና ምልጋጽ ይኹን፣ እዚ ወዲ ሰብ ኣብ ናይ ሸርዒ ክኸውን ከሎ ሕዱድ ኣለዎ፣ ድንበር ኣለዎ ሸሪዓ ማለት እዩ። ኣብኡ ገጹ ክበጽሕ የብሉን ማለት እዩ። ኢዘን እንተ ደኣ ከምዚ ዓንተወይ ዝገለጽካዮ ሙቂም ኣብ ዓዲ ዘሎ ገያሻይ ዘይኮነ እሞ ሕማም ዘይብሉ እንተ ደኣ ኮይኑ፣ እዛ ስያም እዚኣ ናይ ግድን ክጸውም እዩ ዘለዎ ማለት እዩ። ስያም፣ ያ ኣዩሃ ለዚነ ኣመኑ ኩቲበ ዓለይኩም ስያሙ ከማ ኩቲበ ዓለ ለዚነ ሚን ቀብሊኩም ለዓለኩም ተተቁን ኢሉ። ደሓር፣ ስያም ኣብቲ መጀመርያ ሓታ ምርጫታት ነይርዎም እዩ። ተደልዩ ይጸውም፣ ተደልዩ ድማ ፊድያ ይህብ ነይሩ። ላኪን ረቡና ዓዘ ወጀል ወኣን ተሱሙ ኸይረን ለኩም ኢሉ። ብድሕሪኣ እንታይ ኮይና እዚኣ ስያም እዚኣ ናይ ግድን ካብተን ፍሩድ ካብተን ኣርካን ልእስላም ኮይና ማለት እዩ። ኣርካን ልእስላም ዓንዲ እየን፣ እተን ናይ እስልምና ንሰን እየን እተን ዓንድታትና ዘለና ማለት እዩ። ካብዘን ዓንድታት እዚኣተን ዝኽሕድ እንተ ደኣ ኮይኑ ካብ እስልምና እውን ይወፅእ ማለት እዩ። ስለዚ እዚ ካብቲ ዓብዪ ጥንቃቐ ዘድልዮ ማለት እዩ። ምስቲ ናይ ረመዳን ኩላ ግዜ ዝተሓዝ ካብቲ ኣሕካም ምስቲ ታዕሪፍ ናይ ስያም ማለት እዩ። ክልተ ነገራት ኣለዋ ድማ ሰብ ማለት ካብቲ ሩኩን ዝኾነ እየን። ስያምካ እውን ሰሒሕ ንክኾነልካ ድማ ክትጥንቀቐሉ ደለካ ማለት እዩ። ንሱ ድማ ንያ ማለት እዩ። ረመዳን ኣኺሉ ጽባሕ እዩ ክበሃል እንከሎ ሕጂ ሰብ ንያ ክገብር ኣለዎ ማለት እዩ። እዚ ንያ እዚ ሓደ ካብቲ ኣገዳሲ ዝኾነ ሰብ ክዝንግዖ ደይብሉ ማለት እዩ። ጠብዓን ንያ ኣልሓምዱሊላህ ሳህል እዩ። ከምዚ ብኣፍካ ነወይቱ ገለ ትብሎ ዘረባታት የብሉን ማለት እዩ። ንያ ማለት ምህቃን ማለት እዩ። ኣብ ልብኻስ ሓሲብካዮ ኣለኻ። ሓደ ሰብ እንድሕር ደኣ ንመስጊድ እንተ ደኣ ተበጊሱ ይኸይድ ኣሎ ኮይኑ ክሰግድ ኢሉ ዙህሪ ኣኺሉ ዓስሪ ኣኺሉ ንሱ እዩ እቲ ንያ ማለት እዩ። ጽባሕ እውን ረመዳን እዩ ምስ በሉኻ ድማኒ ረመዳን ኣኺሉ እዩ ኣልሓምዱሊላህ ረቢ ደብጽሓና ክንጸውም ኢና ኢልካ ንያ ምግባርካ ኣብ ልብኻ ምሕሳብካ እዚ ሓደ ካብቲ ኣገዳሲ ዝኾነ ሩኩን ካብቲ ናይ ስያም ማለት እዩ። ኣንያ ወልእምትናዕ ሚን ኣጣዓሚ ወሸራብ እዚአን እንተን ቀንዲ ካብቲ ክፍለጣ ዘለዎን ማለት እዩ። ጠብዓን ንያ ኣስለን ኣነቢ ዓለይሂ ሰላቱ ወሰላም ኢሎም ኢነመ ልኣዕማሉ ብንያት ኢሎም። ዝኾነ ይኹን ስራሕ ብደይ ንያ ተጌርካዮ ተቐባልነት የብሉን። ንያ ሓደ ካብቲ ኣሳስ ዝኾነ እዩ ማለት እዩ። ሰላት ንያ የድልዮ፣ ውዱእ ንያ የድልዮ፣ ምሕጻብ ነፍስኻ ንያ የድልዮ ማለት እዩ። ሓደ ሰብ ውዱእ እንተ ደኣ ገይሩ ልክዕ ከምቲ ንሕና ንገብሮ ኣፉ ገጽጊጹ ወላ ገጹ ተሓጺቡ ኩሉ ንያ ናይ ውዱእ እንተ ደኣ ዘይኮይኑ ተቐባልነት የብሉን ማለት እዩ። እዘን ንያ እንታይ እዩ ኩላ ግዜ ኣብ ልቢ ኮይኑ ዒባዳ ምዃኑ ረቢ ዝኣዘዞ ምዃኑ ክፈልጥ ኣለዎ ማለት እዩ። መስኣላ ናይ ንያ ጥብዓን ስፍሕ ዝበለ ኣብ ውሽጡ እውን ብዙሕ ኣሕካም ዘለዎ እዩ። ዝያዳ እውን ክፍለጥ ዘለዎ እዩ ምስዚ ናይ ረመዳን ማለት እዩ። ኢንሻኣላህ ተዓላ። ጀሚል፣ ጀሚል። ኢንሻኣላህ እኮ ግዜ ተረኺብናሉ ብኢዝኒላህ ክንወስደሉ ኢና እቲ ናይ ንያ። ንምንታይ ምስቲ ዓይነታት ናይ ስያም ምስኡ ተኣታተው ስለ ዝኾነ ብኢዝኒላህ ስብሓነሁ ወተዓላ እቲ ግዜ ክንረኽበሉ ናቱ ፍልይ ኣቢልና ክንወስድ ማለት እዩ። ሕጂ ካብተን ወሲድናየን ዘለና እተን ሽሩጥ ወሲድና ከምኡ እውን ኣርካን ድማ ወሲድና ኣለና ማለት እዩ። ጠብዓን እተን ሽሩጥ ኢልና ሓደ ሰብ እንድሕር ደኣ ጸዋማይ ኮይኑ እስላማይ ክኸውን ኣለዎ። ደይ እስላማይ ረቢ ስብሓነሁ ወተዓላ ወላ እውን እንተጠመየ ወላ እውን እንተጸመአ ኣይቅበለሉን ረብና ስብሓነሁ ወተዓላ። ንዑ እዩ ከዓ ረቢ ስብሓነሁ ወተዓላ ኢሉ ኣለዉ ሰባት የውመል ቅያማ እንታይ ሒዞም ይመጹ? ክንዲ ጎቦታት ዝኸውን ሓሰናት ሒዞም ይመጹ። እዚኣቶም ኣብ ረቢ ስብሓነሁ ወተዓላ ወላ ሓንቲ ቂማ የብሉን። ንምንታይ? ኣላህ ስብሓነሁ ወተዓላ እንታይ ኢሉ? ወቀዲምና ኢላ ማ ዓሚሉ ሚን ዓመሊን ፈጀዓልናሁ ሃባኣን መንሱራ ኢሉ ረብና ስብሓነሁ ወተዓላ። ብድሕሪኡ ዓቕሚ ኣዳም ዝበጽሐ ክኸውን ኣለዎ። ከምኡ እውን ዓቕሊ ናቱ ድማ ዝሰሓተ ክኸውን የብሉን። እዚ ሰብ እዚ እንድሕር ደኣ ዓቕሊ ናቱ ስሒቱ እውን፣ ያኒ ዓይነት ናይቲ ከመይ ጌርካ ዓቕልኻ ትስሕት እውን ናቱ እንሻኣላህ ኣብቲ ድመጽእ ደርሲ ክንጠቕሶ ኢና ብኢዝኒላህ ስብሓነሁ ወተዓላ። ከምኡ እውን ዓቕሚ ኣዳም ዝበጽሐ ክኸውን ኣለዎ። እቲ ሰብ እቲ ክእለተኛ ኸኣ ክኸውን ኣለዎ። እንተ ደኣ እዚኣተን ኣለውኦ ኮይነን እዚ ሰብ እዚ፣ እዚ ንኽጸውም ረቢ ስብሓነሁ ወተዓላ ግድን ገይሩሉ። እዚአን ተን ሽሩጥ ናቱ እየን። ተን ዝጠቐስኩመን ዓበይቲ ነገራት ከኣ እተን ክልተ ነገራት፣ ተን ሩክን ንሳተን እንታይ እየን? ቀዳመይቲ ንያ። ከመይ ኢሉ ከም ዝኣስር እውን ኣገዳስነት ስለ ዘለዋ እንሻኣላህ ክንጠቕሶ ኢና ኣብቲ ዝመጽእ ደርስና። እታ ካልኣይቲ ኸኣ ደይ ምብላዕ፣ ደይ ምስታይ፣ ከምኡ እውን ካብቲ ዝኸልከለካ ረቢ ስብሓነሁ ወተዓላ ስጋዊ ርክብ ድማኒ ጠጠው ምባል ማለት እዩ። እዚአን እንድሕር ደኣ ገይሩ ሰብ እዚ ጾይሙ ኣሎ ማለት እዩ። ረቢ ስብሓነሁ ወተዓላ ድማኒ እቲ ስያም ናቱ ብኢዝኒላህ ስብሓነሁ ወተዓላ መቕቡል ክገብሮ ኣብኡ ማለት እዩ። እንሻኣላህ ናይ ሎማዓንቲ ደርስና ኣብዚ ክንውድእ ኢና። ቀጻሊ ደርስና ሸኽና ቢሓውሊላሂ ተዓላ። ባረከላሁ ፊኩም። ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ ደርስና ኣብዚ ክንውድእ ኢና ብኢዝኒላህ ስብሓነሁ ወተዓላ። እቲ ደርስናትና ቀጻሊ እዩ ብኢዝኒላህ ስብሓነሁ ወተዓላ። እዚ ሒዝናዮ ዘለና ብዛዕባ ናይ ኣሕካም ናይ ስያም ናብኡ ክንቅጽል ኢና ቢሓውሊላህ ስብሓነሁ ወተዓላ። ክሳብ ንረኽበኩም ብሰላም ብኢዝኒላህ ስብሓነሁ ወተዓላ። ነስተውዲዕኩም ላህ ለዚ ላ ተዲዑ ወዳኢዑህ። ወሰላሙ ዓለይኩም ወረሕመቱላሂ ወበረካቱሁ።